ስመይ ምሕረት ኣብርሃም ይበሃል። ኣብ ግላንስ ሕክምና ዓይኒ ከም ክኢላ ሓኪም ዓይኒ ኮይነ ይሰርሕ ኣለኹ። ከም ዝፍለጥ ግላንስ ሕክምና ዓይኒ ኣብዚ ቀረባ ግዜ ዝጀመረ ኮይኑ ኣብ ካባላጋላ ሳውዝ ፖይንት ሞል፣ ኪንግስ ጌት ከባቢ ማለት እዩ፣ ኣብ ሳልሳይ ፍሎር ተደኪኑ ይርከብ። ግላንስ ሕክምና ዓይኒ ዝህቦም ኣገልግሎት ሓፈሻዊ ምርኣይ ዓይኒ፣ ካልእ ተወሳኺ ከም በዓል ሓበላ፣ ካታራክት ንብሎም ማለት እዩ። ካልእ እውን ግላኮማ፣ ጸቕጢ ዓይኒ፣ ካልእ ምስ ሕዱር ሕማም ዝተኣሳሰሩ፣ ንኣብነት ከም በዓል ሕማም ሽኮር ንዘለዎም ሰባት ወይ ጸቕጢ ዓይኒ፣ ሕማም ጸቕጢ ንዘለዎም፣ ጸቕጢ ደም ማለት እየ፣ ንዘለዎም ሰባት እውን ንከታተል። ካልእ ሓፈሻዊ ኣብ ህጻናት ዝረአ ጸገማት እውን ኣገልግሎት ይህብ። እዚ ድማ ዝኾነ ናይ ምርኣይ ጸገም ንዘለዎም ህጻናት ወይ ምሕውላል ዓይኒ ወይ ካልእ ዝተፈላለየ ከም ኣለርጂ ክኸውን ይኽእል፣ ሕማም ኣብ ዓይኒ ንዘለዎም ህጻናት ንከታተል። ተወሳኺ ናይ መነጸራት ኣገልግሎት እውን ኣለና። እቲ መነጸር ከዓ ኣብ ምርኣይን ጸገም ዘለዎም ሰባት ኣብ ርሑቕ ይኹን ኣብ ቀረባ ኩሉ ነዚ እውን መነጸራት ዝተፈላለየ ኣለና ማለት እዩ። ግላንስ ሕክምና ዓይኒ ናይ ሓፈሻዊ ናይ ሕክምና ንጸገማት ዓይኒ ንመርኣይ ዝኸውን እቲ ማሽናት፣ እኹል ማሽናት እውን ኣለና። ንምሳሌ እዚኣ ሕጂ እታ ስሊት ላምፕ ማሽንና እያ ማለት እዩ። እዛ ስሊት ላምፕ እዚኣ ዝተፈላለየ ሕማማት ናይ ዓይኒ ንኽንርኢ ትሕግዘና። እዚ ሕጂ እንታይ እዩ? እቲ ኣንተሪየር ሰግመንት ንብሎ፣ ካብ ናይ ሓበላ ይኹን ዋላ ኮንጀክቲቫይቲስ ዝኾነ ረኽሲ ንዘሎ ክንርኢ ትሕግዘና። እዚ ድማ እቲ ኣፕላኔሽን ቶኖሜተር ንብሎ እዩ። ንጸቕጢ ዓይኒ ናይ ግላኮማ ሚዛን ወይ እቲ ናቱ ጸቕጢ ንኽንዕቅን ትሕግዘና ማለት እዩ። ካልእ ተወሳኺ እውን ዘለና እታ ዳይረክት ኦፍታልሞስኮፕ ማለት እዩ። ኣብ ረቲና ዝኾነ ጸገም ንኸይህሉ፣ ብሕማም ሽኮር ንዝመጽእ ክኸውን ይኽእል ወይ ድማ ናይ ግላኮማ ዝኾነ ኣብ ውሽጢ ረቲና ምስ ዕድመ ምስ ናይ ምእራግ ዝረአ እውን ጸገማት ንኽንርኢ ትሕግዘና ማለት እዩ። እዚ ዳይረክት ኦፍታልሞስኮፕ። ካልእ እውን ኣውቶሪፍራክተር ኣለና። እቲ ኣውቶሪፍራክተር ከዓ እንታይ እዩ? ነቲ ጸገማት ናይ ዓይኒ ኣብ ምርኣይ ጉድለት ንዘሎ ንኽንዕቅን ይሕግዘና ማለት እዩ። ሕጂ ንሱ እንታይ እዩ? ዋላ እቲ ናይ ርሑቕ ይኹን እቲ ናይ ቀረባ እቲ ዘሎ ጸገማት ኣለሊና፣ ብኡ መጠን ድማ እቲ ሰብ ብልክዕ በቲ ዓቐኑ ናቱ እቲ መነጸር ክእዘዘሉ ይኽእል ማለት እዩ። ካልእ ሓፈሻዊ ኣብቲ ላብ እውን ኣለና እቲ ማሽናት፣ ነቲ እቲ ሰብ በቲ ዘድልዮ ዓቐን ናቱ ምስ ተዓቀነ እቲ ለንስ ዝስርሓሉ ቦታ እዩ ማለት እዩ። ሕጂ ኣብቲ ላብ እቲ ለንስ ብዓቐን ናቱ ይስራሕ። ካልእ ተወሳኺ እውን ዝኾነ ምጽጋን ዘድልዮ፣ ናይቲ ሰብ ምጽጋን ዘድልዮ ፍሬምስ እንድሕር ሃልዩ እውን ከነዕሪ ክሕጸብ ይከኣል ማለት እዩ ነቲ ፍሬምስ።